لومم سدقنا خيتباسنا نعاتاتهم كيقطعنا بتقبب كما يجيرنا نزوم فيلمتات زيوم كاب نتفليكس كم صفو خنقبر كم نخل كريكم مالتيو. Yet if you turn on Netflix, you'll find that an enormous amount, and I say this as a parent with 3 young children, an enormous amount of your children's programming has this ideology and agenda in it. Is this an advocacy position for Netflix? Is this an ideological commitment you have? I mean, why is this? Generally, Netflix has no political agenda of any kind. I would tell you that. Well, then why is your children's program so full of this highly sexualized, highly controversial agenda? I don't understand it. It seems strange to me. Respectfully, sir, it's because it's inaccurate. We have millions of hours of children's programming. You're saying it's not there. You don't have trans. You don't feature trans characters, trans storylines, trans themes. It's not in your programming. I'm saying we feature a wide variety of stories and programs to meet a wide variety of people's tastes. Why is almost half of it? Why does almost half of your children's program feature this highly controversial, highly sexualized material? That just seems strange to me. It can't possibly be a reflection of the population. Senator Hall, I don't have any idea where that number would come from or what that would be. I don't believe that's been your personal experience, but I can't speak to that. Well, what do you mean you don't think it's been my personal experience? You don't think that I monitor what my children watch on your... Here's what I tell you what my personal experience is since you bring it up. My personal experience is that my 3 children, I can't let them watch anything they want on Netflix. I can't let them watch anything on Netflix unless I preview it because I don't have confidence in what's on your platform. I don't know what they're going to encounter, and I tell you what, I don't want my kids being pushed an agenda about their sexuality or gender identity when I have not had the opportunity first to discuss it with them and to form them in that. And I, frankly, on behalf of parents around the country, it offends me that Netflix is pushing this content at parents in what seems to be a very coordinated, thought through, planned out agenda in a way that, frankly, I think undermines parents, certainly undermines me and my wife. We have to watch every show beforehand before we can let our kids watch it. Now, I don't know. That seems pretty concerning to me. ቅድሚ ናብቲ ቴክኒካዊ ፍታሕ ምኻድና ገለ ካብቶም ሓደገኛታት ዝበሃል ፊልምታት ስለምንታይ ናኸ ክንጥቀቕሎም ከም ዘለና ክንርኢና ማለት እዩ እታ መጀመርያ ክሪኣ ደልየ ዘለኹ ቺፕ ኦፍ ፖታቶ ትብል እዚኣ ፊልም እዚኣ ንናእሽቱ ህፃናት ዝተዳለወ እዩ ንጹህ ይመስል ክትሪኦ ከለኻ ግን ኣብ ውሽጡ ክልተ ኣቦታት ዘለዎ ስድራ ቤት እዩ ከም ንቡር ገይሩ ይርአ ማለት እዩ ክልተ ኣቦታት ሓደ ሰብ ድማ ክልተ ኣንስቲ ማለት እዩ ህፃናት እዚሪኦም ክዓብዩ ከለዉ ዝንብር እዩ ኢሎም ክሓስቡ ይኽእሉ እዮም ስለዚ እዚኣ ደቅና ድሕሪ ሪእዋ ኮይኖም እንተተኣልያ ተደበለፀት እያ ከም ካልእቲ ሪሊጆንስ ትብል እዚ ፍሉጥ ዝኾነ ፊልም ብዙሓት ቆልዑት ዝሪእዎ እዩ እዚ ካርቱን እዚ ብዛዕባ ሓንቲ ኣብ ቤት መዘክር ትነብር ጓል እዩ ዝዛረብ ግን ኣብ ውሽጡ ፍሬድ ዝተባህለ እንስሳ ኣሎ ንሱ ኣነ ወዲ ኣይኮንኩን ጓል ድማ ኣይኮንኩን እቲ ባይናሪ እናበለ እዩ ዝዛረብ ማለት እዩ እዚ ንህፃናት ብዛዕባ ፆታ ዝተሓላለኸ ጉጉይን ሓሳባት ከቐምጠሎም ይኽእል እዩ እታ ሳልሰይቲ ሺራ ትብል ኤን ዘ ፕሪንሰስ ኦፍ ፓወር ትብል እዛ ፊልም እዚኣ ንእስያት ንምእላይ እዚ ዋላ እንታይ ፅቡቕ ኣለዋ እውን ክትብል የብላን ወላ ሓን ፅቡቕ የብላን ዳርጋ ኩሎም ቀንዲ ገፀ ባህርያት ናይ ተመሳሳሊ ፆታ ፍቕሪ ዘለዎም እዮም ብፍላይ ንዓበይቲ ቆልዑ ኣዝዩ ዝፀልኡ ፊልሚ እዚ ስለዚ እዚኣ እውን እንተተኣለየት እቲ ተመራፂ ይኸውን ማለት እዩ ብጀካ እዚኣ እቲ ሄርት ስቶፐር ዝበሃል እዚ መንእሰያት ዝተዳለወ ኮይኑ ብዛዕባ ክልተ ኣወዳት ተምሃሮ ኣብ ቤት ትምህርቲ ዘለዎም ናይ ፍቕሪ ርክብ ዘዘንቱ እዩ ኣብዚ ግዜ እዚ ኣዝዩ ፍሉጥ ኮይኑሎ ማለት እዩ ክልተ ወዳት ብዛዕባ ፍቕሮም ዘዘንትወሉ እዩ ከም ሓምሻይ እዚኣ ስዊድናዊት ፊልም እያ ኣብ ሽወደን ዝተሰርሐት እያ ብዛዕባ ሓደ ንጉሳዊ ስድራ ቤት ዝኾነ ወዲ ምስ ካልእ ወዲ ዘለዎ ናይ ፍቕሪ ርክብ ዘርኢ ፊልሚ ማለት እዩ እዚ እውን ካብ ድሓድ ክትልቀቐሉ ዘለና እዩ ብፍላይቶም ደቅና ጉብዝ ዝበሉ እታ ሻድሸይቲ እታ ኒሞና ትበሃል እዚ ናይ ኣኒሜሽን ፊልም እዩ እቲ ቀንዲ ገፀ ባህርያት ፆቱ ቅርፁን ዝቀያይር እቲ ሼፕ ሽፍተር ዝበሃል እዚ ድማ ከም መርኣያ ናይቶም ፆቶኦም ክቕይሩ ዝደልዩ ሰባት ተገይሩ እዩ ዝውሰድ ማለት እዩ እዚኣ እውን ሓደ ካብተን ጥዕና ዘለዎን ድመስላ ግን ጥዕና ዘይብለን ናይ ቆልዑት ፊልምታት እያ
ካልእቲ ዘ ድራጎን ፕሪንስ ኣብዚ ፊልም እዚ እውን ብተመሳሳሊ ብዙሓት ሰብ ሓዳር ናይ ተመሳሳሊ ፆታ ክልተ ዜታት ወይ ድማ ክልተ ኣቦታት ከም ዘለውዎ ዘርኢ ወይ ድማ ከም ኖርማል ገይሩ ዝወስድ ፊልሚ እዚ ኸዓ ካልእ ዘ ሚቸልስ ቨርስስ ዘ ማሽን ስትብል እዚኣ ብጣዕሚ ተፈታዊት ፊልሚ እያ ግን ኣብ መወዳእታ እታ ጓል ምስ ጓል መሓዝኣ ናይ ፍቅሪ ርክብ ከም ዘለዋ ዝሕብር መልእኽቲ ኣለዋ ማለት እዩ እታ ናይ መወዳእታ እታ ሽዕቲ ፊልሚ ቀሪብያ ዘለኹ ድማ እታ ሴክስ ኤዱኬሽን ትብል እዚ ንዓበይቲ መንእሰያት ዝተዳለወ ኮይኑ ኣዝዩ ዘይግቡእ ናይ ፆታ ስእልታትን ኩሉ ዓይነት ጉጉይ ፆታዊ ርክብን ዘርእየሉ ፊልሚ እዩ ማለት እዩ ስለዚ ብዙሕ ግዜ ደቅና እዚ ፊልም እዚ ኣይትረኣዩ ምስ እንብሎም ቆልዑ ስለ ዝኾኑ ዝያዳ ክርእይዎ እዮም ዝደልዩ ብዓመፅን ብጭውጫውን ክንክልክሎም ኣይንፈትን ምክንያቱ ሓደ ዝተኻለና መጠን እቲ ናይ ዓርቢ ወይ ድማ እቲ ናይ ደቅና ግዜ ብሰላም ክሓልፍ ኣለዎ ማለት እዩ ካልኣይ ድማ እዚ ፈሊጥና እንተፀኒሕና ቆልዑ ስለምንታይ እዚ ደይሪኦ ኢሎም ክሓቱና ከለዉ ንዓና ንምግላፅ ክከብደና ስለ ዝኽእል ዝተኻለ መጠን እቲ ዝበለፀ መንገዲ ንሳቶም ከይፈለጡ ነቲ ፊልም ካብቲ ዝርዝር ኔትፍሊክስ ምጥፋእ እዩ ንሳቶም ክደልይዎ ከለዉ ክረኽቦ እንተዘይክኢሎም ካልእ ፅቡቅ ፊልም መሪፆም ክርእዮም ማለት እዩ ብዘይ ቃልሲ ብዘይ ፅልኢ ንሕና ከም ወለዲ ስልጣንና ተጠቂምና ደቅና ካብ ሕማቅ ነገር ክንከላኸሎም ንኽእል ኢና ማለት እዩ ሕጂ ነዚ ነገር እዚ ከመይ ጌርና ከም ንዓፅቦ ብዝርዝር ከርእየኩም እየ ሓደ ነገር ክትፈልጥዎ ዘለኩም ግን እዚ ምቅያር እዚ ኣብ ኮምፒተር ወይ ድማ ላፕቶፕ ጥራይ ዝኸውን ኣብ ቲቪ ኮንኩም ክትዓፅብዎ ኣይትኽእሉን ኢኹም ስለዚ እንተተኻኢሉ ኮምፒተር ድሕር ኣለኩም ናይ ግድን ኣብ ኮምፒተርኩም ክትኣትዉ ትኽእሉ ኣለኩም መጀመርያ ኣብቲ ኔትፍሊክስ ናትና ብምኻድ ብናትኩም ኣካውንት እተዉ ኣነ ኦልሬዲ ብናተይ ኣካውንት ኣትየ ኣለኹ ኣብዚ ምስ ኮድኩነ ኣብዚ ላዕሊ ምስ ኮድኩ ኦልሬዲ ኣብ ናተይ ኣትየ ስለ ዘለኹነ ቶማስ ኣትየ ኣለኹ ኣብዚ ላዕሊ ኣብዚ ናይ ፕሮፋይለይ ሃንቴራ ፕሮፋይል ዝብል ኣሎ ናብኡ ጥብቑ ማለት እዩ ድሕሪኡ ኣብ ላዕሊ ክስቴራ ፈልደራር ኮንትሮል ወይ ድማ እቲ ፓረንቲን ኮንትሮል ዝብል ኣብዚ ክህልወና እዩ ንዑ ንጥብቆ ነየናይ ኢኻ ለውጢ ክትገብር ዘሊኻ ድብል ክመፀኒ እዩ ናይ ቆልዓ ደልየ ኣለኹ ኣብ ናይ ቆልዓ ይልውጥ ምናልባሽ ኣነ ድየ ወይ ድማ ካልእ ሰብ ኔትፍሊክስ ናተይ ዝጥቀም ዘሎ ንምርጋፅ ድማ መረጋገፂ ክሓቱ ንኽእሉ እዮም ኣነ እቲ መረጋገፂ ብቴሌፎነይ ክመርፅ እየ ማለት እዩ ኦልሬዲ መፂኑ ኣሎ 62 74 30 ሰንድ ብሎ ማለት እዩ ኦልሬዲ ኣነ ተን ድበዝሓ ትካላት ወይ ድማ ፊልምታት ዓፅየ ነየ ፀኒሐ ዘለኹ ኣብዚ ትሪእዎን ኣለኹም ተን ድበዝሓ ተዓፅየን ኣለዋ ማለት እዩ ምናልባሽ ኣብዚ ንስኹም ደየለዋ ክህልዋ ይኽእላ እየን ኣነ ዘይረኣኽዎን ንስኹም ግን ዝረኣኹመን ክትህልዋ ትኽእላ እየን ንኣብነት እዚኣ ሽረካ ኣብዚ ኣትያ ኣላ ኣነ ክዓፅዋ ኣይደለኹ ንዓ ንኣብነት ከልክሳ ክእል እየ ከምዚኣ ገይረ ካልእ ተወሳኺ ድዕፆ ፊልም ድሕር ኣሎ ድማ ኣብዚ ኣትየ ክዓፅዎ ይኽእል እየ ማለት እዩ ስለዚ ብዝተኻእለና መጠን ክንዓፅዎ ክንፍትን ክንክእል ኣለና ማለት እዩ ንዕኡ ተደይ ዓፂናዮ ምስ ደቅና ባእሲ ክኸውን እዩ ስለዚ ኣነ እዚኣ ገይረ ምስ ወዳእኹ ስፖራ ብላ ተወዲኣ ኣላ ማለት እዩ ተዓፅያ ተወዲኣ ኣላ ወላ ሓንቲ ተቐላል ነገር ከምዚኣ ጌርና ክንውዳእ ንኽእል ኢና ስለዚ እዛ ዓለም እዚኣ ብፍላይ ድማ መድያታት ደቅና ዝህብዎ ዘለዎ መልእኽታት ኣዝዩ ዘጠራጥር እዩ ንሕና ከም ወለዲ ደቅና ናይ ምክልኻል ሓላፍነት ኣለና ቆልዑ ኣብ ገዝኦም ኮይኖም ብሰላም ፊልም ክርእዩ ከለዉ ንሕና ድማ ልብና ተኣሚኑ ክንዓርፍ ንኽእል ማለት እዩ እዚ ኣገባብ እዚ ተጠቀሙሉ ዝደቅኹም ኣይትበኣሱ ብጥበብ ግን ዝርእይዎ ነገር ትቆፃፀሩ ዝኾነ ሕቶ እንተሃልይኩም ኣብ ኮመንት ፀሓፉለይ እዚ ቪድዮ እዚ ንኻልኦት ወለዲ እውን ክበፅሕ ሸር ግበርዎ ኢኹም ደቅና ፅቡቅ ስነ ምግባር ሒዞም ክዓብዩ ናይ ኩላትና ሓላፍነት እዩ ስለሰማዕኩምኒ ይቐኒለይ ሰላም ምሸት ኣብ ዘለኹሞ ለይትኩም ብጣዕሚ